ሰላም ንዓኻትኩም ይኹን። 38 ክፋል በ38 መዓልት ናይ 4 መዓል ጾም ጸሎትና ዘለና ኣብ 38 ክፋል ናይ ጾም ግዜና በ38 ፓርት እንሪኣ ጾም ኣብ ቅድሚ ኣምላኽ ድረአሰ ናይ ተግባር እዩ ዝብልና ክንርኢ መመገሲና ወንጌል ማቴዎስ 6 ምዕራፍ ፍቕዲ 1 ወንጌል ማቴዎስ 6 ምዕራፍ ከዓ ፍቕዲ 16-18 ኢና ክንርኢ። ከምዚ ይብል፣ ብሰብ ምእንቲ ክትረአዩልኩም ጽድቅኹም ከይትገብሩ ተጠንቀቑ፣ ተዘይኮነ ካብቲ ኣብ ሰማይ ዘሎ ኣቦኹም ዓስቢ የብልኩምን። ክልተ ነገር ይዛረብ ኣሎ። ቀዳማይ ብሰብ ምእንቲ ክረአይልኩም ተግባርኩም ከይትገብሩ እዩ ዝብል ዘሎ። ስለዚ ተግባር እዩ ኣብ ታሕቲ ሽዑታይ ዘርዚርሎ፣ ጸሎት፣ ምጽዋት፣ ጾም። እዘን ሰለስቲአን ተግባር እየን ኢልዎን፣ ዳሓር ዓስኹም ካብ ኣምላኽ ክትቅበሉ ከዓ ግበርዎ ኢሉ። ስለዚ ካብ ቅድሚ ኣምላኽ እንረኽበን ሰናይ ተግባር እየን እዘን ሰለስተ፣ ጾም፣ ጸሎት፣ ምጽዋት። ካብ ፍቕዲ 16 ክሳብ 18 ትሪእናዮ ከምዚ ይብል፣ ቶም ግብዛት ጸወምቲ ምዃኖም ብሰብ ምእንቲ ክረአዩ ገጾም የጸምልው እዮም እሞ ክትጸሙ ከለኹም ከማታቶም ጽምልዋታ ይትኹኑ ዓስቦም ከም ትቐበሉ ብሓቂ ብለኩም ኣለኹ። ስለዚ እዚ ቓል እዚ እንታይ ይብል ኣሎ ማለት እዩ? ብሰብ ጽድቅኹም ተቐባልነት ክህልዎ ኢልኩም ናይ ጽድቂ ተግባር ከይትገብሩ። መጀመርያ ዘርእየና ዘሎ ናይ ጽድቂ ተግባር ዝበሃል ሰለስተ ነገር ኣምፂዎን፣ ጸሎት ኢሉ፣ ጾም ኢሉ፣ ምጽዋት ኢሉ። ጾም ካብተን ሰለስተ ሓንቲ ኣማር። ስለዚ ሓደ ሰብ ክጸውም ከሎ ኣብ ቅድሚ ኣምላኽ ክረአ ከሎ ኣብ ቅድሚ እግዚኣብሔር ድረአ ሓደ ሰናይ ተግባር እዩ ማለት እዩ። ከም መሃብ፣ ከም ምጽላይ፣ ከም ዕሽር መሃብ፣ ከም መባእ መሃብ፣ ከም ተወፋይ ንርእስኻ መሃብ፣ ከም ዘለካ መሃብ፣ ካልእ ኩሉ ጾም ክጸውም ከሎ ሓደ ሰብ ድማ ኣብ ቅድሚ ኣምላኽ ሓደ ሰናይ ተግባር ወይ ናይ ጽድቀ ፍረ የፍርሎ ማለት እዩ። ፊልጵስዎስ ቀዳማይ ምዕራፍ ሃዋርያ ጳውሎስ ንሰብ ፊልጵ ክጽልየሎም ከሎ ናይ ጽድቂ ፍረ ክህልወኩም ብክርስቶስ የሱስ ጸዲቕና ኢና መጽሓፍ ክዛረብ ከሎ፣ ካልኣይ ቆሮንጦስ 5:21 ጽድቂ ኣምላኽ መታን ክቅበል ነቲ ሓጢኣት ደይፈለጠ ወዱ ኣብ ክንዳና ሓጢኣት ገብሮ እዩ ዝብል። ናይ እግዚኣብሔር ጽድቂ ብክርስቶስ የሱስ ኣብ ውሽጥና ኣትዩ። እዚ ጽድቂ እዚ ተግባር ክህልዎ ኣለዎ። ካብቲ ሓደ ተግባር ናይ ጽድቂ ብርሃን እዩ፣ ሰላም እዩ፣ ዓወት እዩ። ካብቲ ኣምፂዎ ዘሎ ኣብዚ ከዓ ክንፀውም ከለና ሓደ ኣብ መንፈስና ዘሎ ጽድቂ ምልክቱ ኣብ ደገ ድወፅ ወይ ኣብ ግዳም ድወፅ ዝረአ ናይቲ ውሽጥና ዘሎ ጽድቂ ነጸብራቕ እዩ። ጎይታ የሱስ ጽድቅኹም መታ መሰብ ከይረአ ከይትገብሩ ተጠንቀቁ ኢሉ ሓደ ካብኡ ጾም እዩ ኢሉ እግዚኣብሔር ዝተመስገነ። ስለዚ ሎም ምሸት ትጸውም ዘለካ ሓው ሓብቲ ኣብ ርሑቕን ኣብ ቀረባን ኣብ ቅድሚ ኣምላኽ ኣብ መንፈስካ ናይ ክርስቶስ ጽድቂ ካብቲ ሓደ ድግለጸሉ መገዲ እዩ። ምጻምካ ቐጽል በረኸት ኣለዎ። እዚ ከዓ ጽሑፍ እዩ። ናይ ክርስቶስ ጽድቂ ሃባና ክግለጽካ ጸሎት ጳውሎስ እዩ። ብስም የሱስ ክርስቶስ ሰላም ንዓኻትኩም ቅዱሳን። ብሃዋርያ ሓነሽም ኢትዮጵያ ዝተጻሕፈት 23 ሓቅታት ንዕውት ጾምን ጸሎትን እትብል መጽሓፍ ኣብ ቀረባ እዋን ክዝርጋሕ ምዃና ንሕብር። ነታ መጽሓፍ ንምርካብ ኣብ ቡክ ፍሮም ኬብሮን @gmail.com ወይ ድማ ኣብ ስክሪን ብተጻሒፉ ዘሎ ቴሌፎናት ክትጥቀሙ ትኽእሉ። ንስኻትኩም ብሩኻት ኢኹም።